ከም ቀዳመይቲ መደብና ክትከውን መሪጽናያ ዘለና ድማ ጸብጻብ እዩ ክኸውን። ክቡራት ተዓዘብቲ፣ ከም ዝፍለጥ ፌደሬሽን ባይታ ቴኒስ ዞባ ማእከል ዝሓለፈ ሰሙናት ኣብ መንጎ ክለባት ዞባ ማእከል ከካየዶ ዝቐነየ ዝተፈላለዩ ውድድራት ኣብ ከባቢ ክለብ ደንበ ሰምበል ዛዚሙ ኣሎ። እዚ ዓብዪ ዝኾነ ናይ ምዝዛም ስነ ስርዓት ዝተፈላለዩ ናይ ክብሪ ዕዱማት ከምኡ ድማ ወለዲ፣ ብዓብዩ ድማ ስፖርታውያን ኣብ ዝተረኸብሉ እዩ ተኻይዱ። ጋዜጠኛ ናትናኤል ዘሚካኤል ተኸታቲሉ ዘዳሎ ትሕዝቶ ይስዕብ። ሕራይ፣ ፈለማ ብስመይ ስም መሳርሕተይን ከመስግነኩም ይፈቱ። ከም ዝረኣናዮ ባይታ ቴኒስ ናይ ዙር ወይ ድማ ከም ዘዋርት ዋንጫ ብዝብል ምኽንያት ክካየድ ዝቐነየ ናይ ዓመት 2022 ኣብ ምዝዛም በፂሑ፣ ከም ዝሪኦ ዘለና ወለዲ እውን ተረኺቦም ነይሮም ማለት እዩ። እስከ ሓፈሻ ዕላማ ናይቲ መደብ እንታይ ከም ዝመስል ብስምኩም ጀሚርኩም ዘለኩም ኣብቲ ጽፍሒ ክትገልጹልና። ስመይ ሃብተማርያም ሓጎስ ይበሃል። ኣብዚ ፕረሲደንት ናይ ፌደሬሽን ባይታ ቴኒስ ዞባ ማእከል እየ ማለት። ስለዚ እዛ ዘዋሪት ዋንጫ ንሕና ከም መደብ ዘዋሪት ዋንጫ ጥራይ ዘይኮነ ኣብ ግዜ ናጽነት ናይ ውድድር ናይ ናጽነት እውን በብግዚኡ ንገብር ኢና። ሕጂ ብናይ ኮሮና ዝመጸ ካልእ ጸገማት ዘይኮይኑ ሰለስተ እየን ዘለዋና። ሰለስተ ኸዓ ካብ እንታይ ይጅምር? ናይ በዓል ናጽነት ውድድርን ክረምታዊ ስልጠናን ውድድርን፣ ሳልሳይ ከዓ ዘዋሪት ዋንጫ ኣብ ዓመት መደምደምታ ማለት እዩ። ስለዚ እዛ ዘዋሪት ዋንጫ እዚኣ ትዘውር እያ፣ ከምቲ ሽማ ትዘውር እያ። ኣብ መንጎ ክልቲአን ክለባት ናይ ዞባ ማእከል ዝግበር ውድድር ዘዋሪት ዋንጫ፣ እታ ሓንቲ ክትወስዳ ሓንቲ ክለብ ደንበ ሰንበል ንኣብነት ሓንቲ ግዜ ወሲዳ ቤተ ገርግሽ ካልኣይ ግዜ ቤተ ገርግሽ እውን ክትወስድ ትኽእል። ብዝኾነ ግን ከምዚ ናይ ወርልድ ካፕ ዝግበር ሰለስተ ግዜ ዝወሰደታ ወናኒት ትኸውን። እዚ ሓደ ሓደ እንተኾይኑ ግን ሎም ዘመን ንኣብነት ቤት ጊዮርጊስ ተዓዊታ ኣላ። ንዓመታ ደንበ ሰንበል እውን ክትዕወት ትኽእል ማለት እያ። ዘዋሪት ዋንጫ ሕጂ ካብ ቤት ጊዮርጊስ ናብ ደንበ ሰንበል ትመሓላለፍ ማለት እዩ። ስለዚ እቲ ቀንዲ ዕላማ ኸዓ ከምዚ ክበሃል ዝጸንሐ ቀንዲ ዕላማ ብቕዓት ናይ ደቅና ብቕዓት ኣብዚ ክሊ ዕድመታት ክንብሎ ዝጸናሕና ትሕቲ 10፣ ትሕቲ 12፣ ትሕቲ 14፣ ትሕቲ 16፣ ትሕቲ 18፣ ካብ 19 ክሳብ 35 እዩ ኣውራ ሒዙ ዝነበረን ኣብ መንጎ ክልቲአን ውድድር ማለት እዩ። ስለዚ እቲ ካልእ ናይ ዓበይቲ እውን ነይሩ እንድዩ፣ ግን ናይ ክልቲአን ተፃወቲ ስለ ዘይነበርዎ ኣብ ቤተ ገርግሽ ጥራይ ዘተኮረ እዩ ነይሩ፣ እቲ ካብ 36 ንላዕሊ ዘሎ ማለት እዩ። ስለዚ እቲ ካብ 35 ንታሕቲ ግን ናይ ክልቲአን ኣዝዩ ሓያል ዝኾነ ውድድር፣ ንብቕዓት ዝፍትን ውድድር እዩ ነይሩ። ስለዚ ኣብ መንጎ ክልቲአን 72 ፀወታታት ተኻይዱ፣ ኣብ ክልቲአን ኣብ ደንበ ሰንበልን ቤተ ገርግሽ ደቂ ኣንስትዮን ደቂ ተባዕትዮን ዘለዎ ማለት እዩ። ስለዚ ብቕዓት ይፍትሽ፣ ዝምድና የደልድል፣ ብሓፈሽኡ ከዓ ጥዑይ ሕብረተሰብ ንምምስራት ዝካየድ እዩ። ብስፖርት ዝተሃንፀ ሕብረተሰብ ጥዑይ ዝኾነ ሕብረተሰብ ከዓ ናይ ሃገር ምዕባለ፣ ናይ ሃገር ተስፋ እዩ ማለት። ስለዚ እዚ እቲ ቀንዲ ዕላማ ናይ ዘዋሪት ዋንጫ ኢልና ናይ ሎሚ ጌርናዮ ዘለና ብሓፈሻ ማለት እዩ። ሕራይ እስከ ብድሕሪ ሕጂ ዘለውኩም መደባት እንታይ ክህሉ? በዓል ናጽነት ኣለና። በዓል ናጽነት ኣብ መይ ከም ቀደሙ ኣብ መይ ስለ ዘለና ኣቐዲምና ኣብ ሚያዝያ ውድድር ክንጅምር ኢና። ከምኡ እቲ መደብ ማለት እዩ። ድሓር ውድድር ናይ በዓል ናጽነት ተባሂሉ ከዓ ይቕጽል። ኣብ መንጎ እዘን ክልተ ክለባት ናይ ዞባ እዚ ማለት እዩ። ክረምታዊ ውድድር ከዓ ኣለና። ተምሃሮ ሽዑ ዘዕርፍሉ ስለ ዝኾነ ክረምታዊ ውድድርን ስልጠናን ኣለና። ሕጂ እቲ ስልጠና ልክዕ ስልጠና ምስ ገበርካ ክልተ ኣዋርሕ ዝወስድ እዩ። ኣብ ክልቲአን ክለባት ዝካየድ ነናተን ማለት እዩ። ክልተ ኣዋርሕ ዝወስድ ስልጠና፣ ድሕሪኡ ከዓ ውድድር። ስለዚ ካልኣይቲ ኣላትና ማለት ክልተ እየን እዚአን፣ ናይ ናጽነትን ናይ ክረምታዊ ውድድርን። ሳልሰይቲ እዛ ክንብላ ዝጸናሕና ከዓ ናይ 23 ዓመተ 23 ዘዋሪት ዋንጫ ከዓ ኣላትና። ስለዚ እቲ መደብና ዘሎ ናይ ዓመተ 23 ማለት እዩ። ሕራይ ኣብዚ ውድድር እዚ ዝተዓወተ ዝረኽቦ ረብሓ ኣለዎ ዶ? ማለት ብዓበይቲ ድዩ፣ ብንኣሽቱ ድዩ፣ ብማእከሎት? ዋ፣ ዝረኽቦ ረብሓ ዕግበት ረክብ፣ ብቕዓት ረክብ፣ ብቕዓት ይመዝን፣ ዕግበት ከ ኣለዎ። ሞራል እዩ። ንተማህሮ ናዞም ንኣሽቱ ቆልዑት እዚኦም ከም ትሪኦ ዘለኻ ኮባ ረኺበ ዝብል ነቶም ትሕቲኦም ዘለዉ ኣዝዩ ሞራል እዩ። ስለዚ ንዑ ዕግበት ረክብ፣ ነቶም ትሕቲኡ ኮይኖም ዝርእይዎ ዘለዉ ከዓ ተስፋ ጽባሕ ንግሆ ከምዚ ይስሕቦም ማለት ይስሕብ ነቲ ካልእ ማለት እዩ። ስለዚ ኣዝዩ ጽቡቕ እዩ። ኩሉ ኣካላዊ ብቕዓት ኣሎ፣ ኣእምራዊ ብቕዓት ኣሎ። ስፖርት ሲ ሓፈሻዊ ናይ ብሓቂ ክድፍኣሉ ዘለዎ እዩ። ምኽንያቱ መሰረት ናይ ምዕባለ፣ መሰረት ናይ ጥዕና፣ መሰረት ናይ ጥዑይ ሕብረተሰብ ስለ ዝኾነ። ሕራይ እዞም ተምሃሮ እዚኦም ከም ንሪኦም ዘለና ኣብ ዝተፈላለየ ኣብያተ ትምህርትታት ዝርከቡ እዮም። ከምኡውን ፍርያት ናይዚ ደንበ ሰንበልን ቤተ ገርግሽን እዮም። እስከ ከም ፕሬዚደንት ናይ ፌደሬሽን ዞባ ማእከል ናይ ባይታ ቴኒስ ከም ምዃንኩም መጠን ትገብርሎም ኣተሓሕዛ ወይ ድማ እቲ ኣካይድኦም ኩሉ ቅጥዒ ከመይ ተማልኡሎም? እወ፣ ሕጂ ብሓፈሻ ንተምሃሮ ነዞም ህፃናት እዚኦም ገለ ገለ እንተዘይኮይኖም እቶም ብቁጠባ ክእለት ዘለዎም ወለዶም ይኸፍሉሎም እዮም። እቶም ዘይክእሉ ግን ክኸፍሉሎም ዘይክእሉ ወለዶም ግን ብነፃ ነፃውቶም ኢና፣ ነተባብዖም መራ። ስለዚ ኣብ ቤተ ገርግሽ ብዙሓት ብነፃ ዝፃወቱ ኣለዉ፣ ኣብ ደንበ ሰንበል እውን ብመጠኑ። ስለዚ እቶም ኣይንኽእልና ዝብሉ ብባህጊ እንተ ደኣ መፂኦምና ክነፃውቶም ድልዋት ኢና። Out. 15 love. Out. Second ball. 40 love. Second ball. Out. 15. 8, 6 2, 20 love. Second ball, ball out. 20 all. Out. 24. ሕራይ፣ እስከ ኣታኽልቲ፣ ብሓፈሻ ክንሪኦ ከለና ኣብዚ ናይ ዘዋሪት ዋንጫ ናይ ዓመተ 2022 ዝተኻየደ ውድድራት ን2023 ንመእተዊ ተባሂሉ ዝተገብረ ማለት እዩ። ሓፈሻ፣ ክለብ ቤተ ገርግሽ ተዓዋቲት ኮይና ኣላ እሞ ምስጢር ዓወትኩም እንታይ እዩ? እወ፣ ከም ዝፍለጥ እዚ ዘዋሪት ዋንጫ ካብ ዝቋረጽ ካብ 2017 ኣትሒዙ ተቋሪጹ ነይሩ እዩ። ብብዙሕ ምኽንያታት ንኮሮና ወሲኽካ ማለት እዩ። ሕጂ ከም እንደገና ተበራቢሩ፣ ውድድራት ተኻይዱ። ምስ ኩሉ ጉድለታቱ ኸዓ ከም ዝረኣናዮ ኣብ ምዝዛም በጺሑ፣ እቲ ዓወት ከዓ ቤተ ገርግሽ ወሲዳቶ ማለት እዩ። ሕጂ እቲ ምስጢር ዓወት፣ ሎሚ ወሲድካ ጽባሕ ምድጋም እቲ ዝበለጸ እቲ ዝዓበየ። ንሕና ተዓዊትናሉ ንብሎ ነገራት እንድሕር ኣብቲ ሽልማታት ኣስተውዒልና፣ እቶም ትሕቲ ዕድመ ዝኾኑ ቆልዑ ብብዝሒ ናትና ናይ ክለብና እዮም ተዓዊቶም ዘለዉ። እዚ ማለት ከዓ ኣብ ቆልዑ ንሰርሖ ዘለና፣ ንነጥፎ ዘለና ኣጸቢቑ ዘብርህ እዩ። ነዚ ኸዓ እዩ ዓወት ከብቅዓና ክኢሉ። ኣብ ክልል 10፣ ትሕቲ 10፣ 12፣ 14 ዘለዉ እቶም ዋናጩ ዝበዝሕ ናባና ንሕና ኢና ወሲድና። እዚ ክኸውን ዝኸኣለ ከዓ እቲ ስልጠናታት ኣብ ቆልዑ ብዝግባእ፣ ዓቲብካ ይስራሓሉ ስለ ዘሎ እዩ። ስለዚ እቲ ምስጢር ዓወትና እዚ እዩ ክብል ይኽእል እየ። ሕራይ እስከ፣ ኣብ ናይ ክለብ ማሕበር ቤተ ገርግሽ ናይ ባይታ ቴኒስ ማለት እዩ፣ ኣተሓሕዛኹም እንታይ ይመስል? ምስቲ ትምህርቶም ከ ከመይ ተካይድዎ? ምኽንያቱ ኣብ ዝበዝሐ እቲ ውድድራት ተምሃሮ ምስቲ ዝነበረ ናይ ፈተናታት ምኽንያታት፣ ክመፁ ኣይተራእዩን እሞ እቲ ምኽንያት እንታይ እዩ? እወ፣ ከም ልሙድ ኩሉ ግዜ፣ ቀዳምን ሰንበትን እቲ ክለብ ክፉት እዩ። ብዝተኻእለ መጠን፣ ኣቆልዑ ንወለዶም ንሕብሮ ነገር ኣሎ። ወለዲ ነቲ ናይ ትምህርቶም ነገራት ከይጎሰዩ ከመይ ገይሮም ሒዞም ክመፁ ከም ዘለዉ ንገብር ኢና። ስለዚ ዕረፍቲ ኣብ ዝመፀ ግዜ ከዓ ኩሉ ግዜ ኣብ ዕረፍቲ ከምዚ ሕጂ ዝቐነየ ክልተ ቅነ ዕረፍቲ ወሲዶሞ ዘለዉ ካብ ሶኒ ስጋብ ሶኒ ሙሉእ ሰሙን ተኸፊቱ እናቆልዑ ስልጠናን ኣገልግሎትን ይህብ ማለት እዩ። ኣብ ዝሓለፈ እንድሕር ክንዛረብ ኮይና ኣብ ዝሓለፈ ዓመት ኣብ ክረምቲ ሙሉእ ስልጠና ተዋሂቡ ውድድራት እውን ተኻይዱ። እቲ ዝወሃብ ስልጠናት ብውድድራት ስለ ዝዛዘም ኩሉ ግዜ ነቲ ኣቆልዑ ዕቤት ንኸምፁ ዓብዪ ተራ ይፃወት ማለት እዩ። ስለዚ ኣብ ግዜ ዕረፍቶም እዩ እቲ ዝበዝሕ ዝግበር። ብምድብ መዲቦም ወለዲ ከዓ ደቆም ኣብ ክፃወትሉ ዝኽእሉ ሰዓታት ከዓ ከምፅኡ ከዓ እዚ ከዓ ንሕብሮም ኢና። እዚ ይመስል። Second ball. 20 all. Second ball. Out. Second ball. ኣነ ዶክተር ዩኤል ኣብርሃም ይበሃል። ኣብዚ ከዓ ከም ኣባል ክለብ ደንበ ሰምበል ተፃዋታይ ባይታ ቴኒስ ተወዳዳራይ ኮይነ ጸኒሐ፣ ጸወት ጸኒሐ ማለት እዩ። ጥራይ ከም ዝረኣናዮ ኣብ ባይታ ቴንስ ፍሉይ ዝኾነ ፍቕሪ ከም ዘለካ እዩ መግለጺ። ምኽንያቱ ምስ ጽዋእካ ወይ ምስ ዋንጫኻ ኢኻ መጺኻና ዘለኻ እሞ፣ እስከ ሓፈሻ ብኸመይ ኢኻ ምስቲ ዘለካ ስራሕካ ጽልዋ ይገብረልካ ኣሎ? ወተን ማለት ኩሉ ግዜ ግዜ ከም ዝገበርካዮ እንዲ ፕሮግራም ጌርካ እንተ ኦርጋናይዝ ተጌርካዮ ከዓ ከተመሓድሮ ትኽእል ኢኻ ማለት እዩ። ነዚ ስፖርት እዚ ካብ ንእሽተይ ጀሚረ ዝፃወቶ ነበርኩ ስፖርት እዩ። ክሳብ ትክበፅሖ ዝኽእል ደረጃ ከዓ እናተቃለስኩ ፕራክቲስ እናገበርኩ ከዓ ክሳብ ሃገር ወኪለ ናይ ምኻድ ዕድል ገይረ ነይረ ማለት እዩ። ድሕሪኡ ግን ናብ ናይ ሕክምና ዓውዲ ምስ ኣተኹ ከዓ ኣብተን ንእሽተይ ዝረኽበን ግዜ ነቲ ዝፈትዎ ስፖርት ግዜ እንዳሃብኩ ክፃወት ፀኒሐ። ሕጂ ከዓ ብኡ መንፅር በቲ ዝነበረን ተመክሮን ምስ ዘለኒ ግዜ እናመቃራሕኩ ኣብዚ ውድድር ተፃዊተ ኣብታ ክሊ ዕድመይ ከዓ ተዓዊተ ማለት እዩ። ኣረ፣ እንታይ ተመሓላልፎ መልእኽቲ ኣለካ ነዞም ግዜ የብለይን ዝብሉ ሰባት፣ ወላ እውን ከማእኸለለይ ኣይክእልን እዩ ምስ ዘለኒ ስራሕ፣ ምስ ዘለኒ ዓውዲ ዝብሉ እሞ እንታይ ዓይነት መልእኽቲ ተመሓላልፈሎም? ከምኡ ክብሉ ሓቆም እዮም። ምኽንያቱ ሕክምና ግዜ ወይ ታይም ዲማንዲንግ እዩ ብጣዕሚ። ግን ከም ሰብ ከዓ ትፈትዎ ነገራት፣ ንጥዕናኻ ዝኸውን ነገራት ንኽትገብር ከዓ ፕሮግራም እንተጌርካስ ዘይከኣል ኣይኮነን። ስለዚ ግዜስ ምሕደራ እዩ ዝደሊ እምበር ናይ ፍርቂ ሰዓት ዋላ ግዜ ረኺብካ ትፈትዎ ነገር ክትገብር ትኽእል ኢኻ። ስለዚ ናይ ምሕደራ ግዜ ድሓር መሳርሕትኻ እንተሓጊዞምኻ ከዓ ዘይከኣል ኣይኮነን ማለት እዩ። ኣረ፣ እስከ እዘን ኣብ ኢድካ ሒዝካየን ዘለኻ መን ኢኻ ትውፍየን? እዛ መዳልያን እዛ ዋንጫን? ኣክቹሊ ሕጂ ቅድሚ ወርሕን ፈረቓን ክኸውን ሓድሽ ኣቦ ኮይነ እየ ወሊደ። ሕጂ ንነቢ ወደይን መዓልቲ ቤተይ ዲናን ይወፍየን ማለት እዩ። ስድራይ ከዓ ኩሎም። ኣብ መወዳእታ ምስጢር ዓወትካ እንታይ እዩ? ናተይ ተስፋ ከይቆረፅካ ንነዊሕ ግዜ ግዜኻ ኣመሓዲርካ ፕራክቲስ ምግባር እዩ እየ ዝብል። ቀፂልና ናይ ጎብለል ብውልል ነጥቢ ክለብ ቤት ጊዮርጊስ 44፣ ክለብ ደንበ ሰንበት 22። ዕውቲ ነዛ ዓመት እዚኣ ኮይኑላ ክለብ ቤት ጊዮርጊስ ብ44 ነጥቢ።